ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ንሎማዓንቲ እውን ናባኹም ዝበልክዎም ክልተ ርእስቲ ሒዘልኩም ቀሪበ ኣለኹ። ኣብዚ ናይ ሎማዓንቲ ክልተ ርእስትና ኣገደስቲ ዝኾኑ ነጥብታት ክነልዕል ኢና። እቲ ቀዳማይ ኣገደሲ ነጥቢ ብፍላይ ኣብ ሃገረ ሽወደን እቲ ኣዛራቢ ኮይኑ ዘሎ ብቐረባ ኣብ ነፍሲ ወከፍ ከባቢ እንዳቆተወ ብዙሓት ስድራ ቤታት እውን በቲ ጉዳይ ሽግር ኣጋጢምዎም እስካዕ ሕጂ ነጋሪ ዘይብሎም ኣብ ገገዞም ሒዞሞ ዝኸዱ ዝነበሩ ናይ ደቅኻ ኣብ ናይ ወንጀለኛታት ጉጅለ ከመይ ገይሮም የእትውዎም፣ ነቲ ዘእትውዎም ዘለዉ ገባብ ደው ንምባል ብመንግስቲ ብፖሊስን ብናይ ሌንስትረልሰን ዝተዳለወ ብትግርኛ ቋንቋ እውን ዝተተርጎመ ማተርያል ዘሎ ሓበሬታ ቀዳማይ ኣርእስቲ ከቕርብ እየ። ከምዚ ትርእይዎ ዘለኹም ኣብ ዝሓለፈ ሰሙን እኳ ብቐረባ ኣብ ከባቢ ሻርሆልመን ሓደ ኣቦ ንውላዱ ወዲ 39 ዓመት ሒዙ ክሕምብስ ክኣቱ ከሎ ኣብ ኣፍ ደገ ብጥይት ኣብ ቅድሚ ውላዱ ክሃርምዎ ከለዉ ኣዝዩ ኣዘራራቢ ኮይኑ ዘሎ ጉዳይ እዩ። እዚ ገበን እዚ ኣብ ነፍሲ ወከፍ ስድራ ኣትዩ ኣብ ዝወፁ ዘለዉ ዜናታት ኣስማት ከም ትርእይዎ ዘለኹም ናብ ነፍሲ ወከፍ ስድራ ቤታት ይቐርብ ከም ዘሎን ብኡ ከዓ ግዳያት ዝኾኑ ዘለዉ ደቅናን ንኣሽቱ ውላድናን ስለ ዝኾኑ እዚ ነገር እዚ ከይቅፅል እንታይ ክግበር ኣለዎ? ፖሊስ ምስ ሌንስትረልሰ ዘውፅዎ ከም ቀዳማይ ኣርእስቲ መዛረቢ ጌርና ከነቕርቦ ኢና። ኣብቲ ካልኣይ ኣርእስትና ከዓኒ ብዛዕባ ኣገዳሲ ነጥቢ ኢልና እውን ቀሪብና ዘለና እቲ ካልኣይ እውን ብዛዕባ ኤውሮጳዊ ሕብረት ኣብ ዝሓለፈ ቀረባ እዋናት ዝተሰማምዕሉ ኣብዚ ናይ ኤውሮፒያን ፓክት ናይ ኣሳይለም ሚግሬሽን ኣሳይለም ፓክት ዝብል ብዛዕባኡ እውን ክንዘራረብ ኢና። እሱ ከዓ ሓደ ካብቲ ኣዝዩ ኣሰካፊ ዝኾነ ነገር ኮይኑ እቲ ኣሰካፍነቱ ከዓ ናይቲ ነገር እንታይ ምዃኑ ብሓደ ክንሪኦ ኢና። ኤውሮጳዊ ሕብረት እቲ ዝነበሮም ናይ ሚግሬሽን ኣገባብ ይቕየር ከም ዘሎን ናበይ ገፁ ይኸይድ ከም ዘሎን እንታይ እንታይ እቲ ስምምዕ እቲ ኣርባዕተ ኣዕኑድ ናይቲ ስምምዕ እንታይ ምዃኑ ንዕኡ እውን ክንኣትዎ ኢና። ናብቲ ቀዳማይ ኣርእስቲ ምስ ንጅምር፣ ኣብቲ ቀዳማይ ኣርእስቲ ከምቲ ኩሉ ሻዕ ንብሎ ከተንብብዎን ግዜ ወሲድኩም ክትርእይዎን ንዓኹም ኣብዚ ክንገድፈልኩም ኢና። ንሕጂ ብዛዕባኡ እንታይ ምዃኑ እቲ ዝብልዎ ዘለዉ እቲ ተዳልዩ ዘሎ ጌንግስናከት ይበሃል፣ ብትግርኛ እውን ተተርጒሙ ዘሎ ኮይኑ እቲ PDF ፋይል ኣብ ታሕቲ ተሓሒዝና ክንገድፈልኩም ኢና ክትርእይዎ። ካበይ ከም ምዃኑ ምንጩ ንክትርእዩ ግን ናብዚ ክመልሰኩም እሞ እቲ ተባሂሉ ዘሎ እቲ ኣውፂኦሞ ዘለዉ እንታይ ምዃኑ እቲ ሰብና ከዓ ኣበይ ኣትዩ ክረኽቦ ከም ዝኽእል ንዕኡ ከዓኒ ማዕረ ክንደይ ኣገዳሲ ምዃኑ ሰባት ነቲ ንደቆምን ነብሶምን እንታይ ተረኦም ክህሉ ከም ወላዲ ከም ወላዲ እንታይ ተራ ክህልዎ ኣለዎ፣ እቶም ቆልዑት ከ ስለምንታይ እዮም ናብ ከምኡ ዝበፅሑ ዘለዉ እንዳበልካ ክረአ ዘለዎ ስለ ዝኾነ ነዚ ንክንርኢ ምእንቲ ነቲ ወፂኡ ዘሎ ኣትሊስት ኣበይ ከም ትረኽብዎ ሊንክ እውን ስለ ንገብረልኩም ንክትርእይዎ ኣብዚ ከርእየኩም ክፍትን እየ። ሌንስቲረልሰ ምስ ፖሊስ ብሓባር ኮይኖም ዘዳለውዋ ኮይኑ እዚ ማተርያል እዚ ወለዲ እንታይ ተራ ክህልዎም ይኽእል ብምባል በዚ ኣብዚ ትርእይዎ ዘለኹም ቋንቋታት እንግሊሽ፣ ሶማል፣ ስፓንስካ፣ ፈረንሳይ ከምኡውን ትግርኛ፣ ፐርሺስካ፣ ኩርዲስካ፣ ስጋዕ ዓረብ እዚ ቋንቋታት እዚ ተዳልዩ ኣሎ። ሓድሽ ማተርያል ተዳለወ ስለ ዝኾነ ኣብቲ ትሕዝቶ ናይቲ ማተርያል ኣቲኻ ክተንብብ ከለኻ ከዓ ኣዝዩ ኣገዳሲ ዝኾነ ነገራት የቕርቡ ስለ ዘለዉ እቲ ኣገዳሲ ዝገብሮ ነቲ ነገር ከዓ እንታይ ምዃኑ ንምርኣይ ኣብዚ ኣትሊስት ወላዲ እንታይ ክገብር ይኽእል፣ ገበነኛታት ጉጅለታት ንውላድካ ከይምልምልዎ ትጭነቕ ዲኻ ዝብል ጀሚሩ ምስ ካልኦት ሰባት ክትዘራረብ ከም ዘለካ ብዛዕባኡ እቶም ጉጅለታት ኣብቲ ዘውልድካ ዘለዉ ቦታ ኣለዉ፣ ኣብ ኩሉ ቦታ ስለ ዘለዉ ብኸመይ ንዑ ክትከላኸሎ ትኽእል፣ እዞም ዝስዕቡ ገለ ካብቶም ከተስብለሎም ዘለካ ናይ መጠንቀቕታ ምልክታት እዮም ይብል ኣሎ። ሓደ ውላድካ ክሕሱ ወይ ነገራት ክሓብእ እንተጀሚሩ፣ ምስ ሓደስቲ ብዕድመ ዝደፍኡ መንእሰያት ወይ ኣባፅሕ ክራኸብ ዝጅምር እንተኮይኑ፣ ሓድሽ ክዳውንቲ ወይ ሓዳስ ቴሌፎን ሒዙ ናብ ገዛ ዝመፅእ እንተኮይኑ፣ ገንዘብ ክትህቦ ምሕታት የቋርፅ ወይ ናይ ገዛ ርእሱ ዝያዳ ገንዘብ ከም ዘለዎ ይመስል፣ ብዓይኒ ጥርጣረ ዝረአ ብዙሕ ወይ ዓበይቲ ክፍሊታት ይልእኽ ወይ ይቕበል ብስዊሽ ወይ ብናይ ባንክ ሕሳብ፣ ክልተ ሞባይል ቴሌፎናት ክሕዝ ይጅምር፣ ኣዘራርብኡ ክቕየር፣ ሓድሽ ርእይቶታት ክብርታትን ይፈጥር። እቶም ጉጅለ እቲ ቆልዓ እንታይ ክገብር እዮም ዝደልዩ ብዝርዝር ኣብዚ ንህላ። ሕጂ እቲ ከምቲ ሓበሬታ ኩሉ ሻዕ ዝብሎ ኣምፂእና ኣበይ ኣሎ እዚ ሓበሬታ እዚ ብኸመይ ትረኽብዎ ገለ ኸነርኢ ኢና። ከምቲ ቀጻሊ ንብሎ ምናልባት ነዚ ሓበሬታ እዚ ኣብ PDF ብወረቐት ኣብኡ ከሎ ካብኣ ከተውፅዋ ቀላል እያ። ከምዚ ቀጻሊ ዝብሎ ከመይ ጌርካ ትረኽቦ እንድሕር ደኣ ኣርኢናኩም ኣትሊስት እቲ ሊንክ ናይቲ ሓበሬታ ዘለዎ እንተረኺብኩሞ፣ እሳ ከምዚ እዛ ክንዛረበላ ዝፀናሕና እንተረኺብኩማ ንዓ ድሕሪኡ ንክትረኽቦ ቀሊል ስለ ዝኾነ፣ ፀገም የብሉን። ኣይ ክንረኽቦ ይከኣልና እንተሸጊርና እንተኢልኩም ግን ንዕኡ ንክንሰደልኩም ከምቲ ናይ ኩሉ ሻዕ ንብሎ ኣብ info@harmonymedia.sa እውን ኢሜይል ጌርኩም፣ ስደዱልና እንተኢልኩምና ክንሰደልኩም ኢና። እቲ ኢሜይልና ኣብዚ ታሕቲ ትርእይዎ ከም ዘለኹም ከም ዝኸይድ ዘሎ info@harmonymedia.sa ዝብል ኮይኑ ንዕኡ ክትረኽብዎ። እዚ ጉዳይ እዚ ኣገዳስነቱ እንታይ እዩ? ብሓባር ንዝወረደካ ሽግር ብሓባር ፍታሕ ክተዳልየሉ ስለ ዘይተዓወትና ዘለና ነቲ እታ ሃገር ዝህበካ ዕድላት ግን ንዕኡ ተጠቂምካ ኣትሊስት ከምዚ ናትካ ሸቕላ ንዘለዎም ሰባት ምስኦም ኮንካ ይህን ምሂን ክትብሎም ክትዘራረቦም እቶም ምልክታት ዝበሃሉ ምስ ትሪኦም ሓገዝ ካበይ ከም ትረክብ እውን ኣሎ። እዚታት ኩሉ ኣብቲ ንብሎ ዘለና ኣብዚ ዘርዚሮሞ ዘለዉ ስለ ዘሎ ኣብኡ ሓገዝ እንተደሊኻ እንታይ ትገብር ዝብል ኣሎ። ነቲ ከምኡ ዘጋጠሞም ወለዲ፣ ብኸመይ ክመኻኸሩ ክእሉ፣ መስቲ ቆልዓ መዓልታዊ ልዝብ ከመይ ክህልወካ ከም ዘለዎ፣ ሎሚ ከመይ ውዒልካ፣ እንታይ ጌርካ፣ ምስ መን ተራኺብካ ምባል ኣዝዩ ኣገዳሲ ምዃኑ፣ ሓገዛት ምስ ትደሊ ከዓ ኣብዚ ንህለኩም ብዝርዝር ተገሊጹ ኣሎ። ነዛ ፋይል እዚኣ ብኢሜይልኩም ክሰዳ ተኢልና ከምዚ ብታሕቲ ትሪእዎ ዘለኹም info@harmonymedia.sa ኣብኡ ኣብዚ ስክሪን ከም ትሪእዎ ዘለኹም ስደዱ፣ ናብኡ ኣተሓሒዝና ክንሰደልኩም ኢና እቲ PDF። ኣይ ኣብቲ ዌብሳይት ኣቲና ክንረኽቦ ንትብሉ ከዓ ኣብ ታሕቲ እቲ ሊንክ ናይቲ ዌብሳይት ማተርያል ዘለዎ ናብኡ ክንሰደልኩም ኢና። ከምቲ ኩሉ ሻዕ ንብሎ እግረ መንገድኹም ብሓደ እምኒ ክልተ ኣዕዋፍ ዓይነት ከዓኒ ነዚ ወረቐት እዚ ኣብቲ ምንጪ ኸድኩም እሞ ረኣይዎ። ብትግርኛ ኣንብብዎ፣ ብሽወደን መሊስኩም ኣንብብዎ፣ መሊስኩም ብትግርኛ ኣንብብዎ። ሽወደን እውን እቲ ቋንቋ ክትከዱ ከለኹም ከምኡ እንተጋጢሙ ክትራኸቡ ከለኹም መስቶም ዝምልከቶም ኣካላት እውን እቲ ቋንቋ ኣብኡ ዝጥቀም እንታይ ምዃኑ፣ እንታይ ተራኹም፣ እንታይ ገለ ከዓ ክትፈልጥዎ ትኽእሉ። ኣትሊስት ከም ወላዲ ተራኻ እንታይ ክኸውን ኣለዎ ንዝብል ብቋንቋኻ ተተርጒሙ ኣሎ፣ ብቋንቋ ሽወደን ኣንብቦ፣ ኣቀራርቦ። እዚ ብሓደ እምኒ ክልተ ኣዕዋፍ ይኸውን ማለት እዩ። እቲ ሸቕላ ናይ ደቅኻን ናይ ገዛኻን በቲ ሓደ ሸነኽ ፈቲሕካ ብትግርኛ ተረዲእካ ትኸይድ፣ በቲ ካልኣይ ከዓ ቋንቋኻ ከተመሓይሸሉ ትኽእል ኩነታት ክትፈጥር ትኽእል። እዚ ምስ ዝግበር እቲ ቀዳማይ ስቴፕ እሱ ይመስለና። ነቲ ስድራ እውን ምርግጋእ ክፈጥር ዝኽእል ስለ ዝኾነ ነቲ ዝወሃብ በቲ ሃገር ዝወፅእ ሓበሬታታት ኩሉ ሻዕ ረኺብካ ንዕኡ ከተንብቦ፣ ንዕኡ ክትሪኦ እሞ ብቋንቋኻ ንዝተዳለወ ነገር ከዓ ንዕኡ ክትጥቀመሉ ግቡእ ስለ ዝኾነ እቲ ክትገብርዎ ዘለኩም ብዝርዝር ካብኡ ተገሊጹ ስለ ዘሎ ሓገዝ እውን ካበይ ክትረኽቡ ትኽእሉ ስለ ዝብል ነዚ ኣገዳሲ ማተርያል እዚ ርኢኹም ነቲ ዝኸይድ ዘሎ ካብቲ ዝመስለና ንላዕሊ ብስራሕ ደረጃ ንረኽቦ ስድራ ቤት ብዙሕ ስለ ዝኾነ በዚ ጉዳይ እዚ ተጸልዮም ዘለዉ ስድራ ቤታት ኣዝዮም ብዙሓት ስለ ዝኾኑ ከይተረዳእና ነዊሕ ሰረት ሰዲዱ ዝጸንሕን ኣብ ነፍሲ ወከፍ ገዛ ዝኣተወን ስለ ዝኾነ ኣብ ሜድያታት ስም ሓበሻ እንተረኣና ክንስንብድ የብልና። ምኽንያቱ እቲ ጉዳይ ሓባራዊ ሽግር እዩ፣ ሓባራዊ ፍታሕ ኣይናደናን። ሕጂ እውን ነዞም መናእሰይ፣ ነዞም ኣባይ ዕድመ ዘለኹም ድሕረይ ዘለኹምን ነቲ ዝመጽእ ወለዶ፣ እቲ ቀዳማይ ወለዶ ነናቱ ህይወት ክገብር ኣብዚ ኮይኑ ፖለቲካ ሃገርን ካልእን ክብል ነቲ ክገብሮ ዝግባእ ከይገበረ ተሪፉ እዚ መጺእ ዘሎ መጺእ ኣሎ። ብሕጂ ኸ ካብዚ ወፂኻ እቶም ወላ ኣብ ሓደ ኣረዳድኣ ዘለካ ደቅኻ ኣቕሪብካ፣ ደቅኻ ይህን ይህን ኣበሃሂልካ፣ እቶም መሳኪን ብክልቲኦም ወለዶም ምስኦም ዘየለዉ ስድራ ቤታት እውን ካብቶም ወለዶም ክልተ ምስኦም ዘለዉ ሓገዝ ዝረኽብሉ ኩነታት፣ ስፖርታዊ ንጥፈት ድዩ፣ ኣከያይድኦም መስመሮም ድዩ፣ እቲ ናይ ዓድና ነገር ነበረ። ወላዲኻ ጥራሕ ዘይኮነ ዝገንሓካ፣ ከባቢኻ እውን ዝገንሓካ ሃዋሁ ክፍጠር ክኽእል ኣለዎ። ኣብነት ክበኩም ዝኽእል ትግርኛ ቋንቋ መምህር ከለኹ ኣብዚ እንዳተምሃርኩ ዩኒቨርሲቲ ትግርኛ ምህር ነይረ። እቶም ተምሃሮይ ማዕረ እቶም ወለዶም እዮም ዘኽብሩንን ዝፈርሑንን ዝሰምዑንን፣ ወላ ሽወደን ከሎ ናይ ብሓቂ ናይቲ ባህላዊ ነገርሲ ሒዞሞ ዝመፁ ኣሎ። ነዚ ልምዲ እዚ ስቲል ብኩዕሶ ድዩ ብካልእ ምርኻባት ክትገብሮ ስለ ትኽእል፣ ኪኖ እቲ ካልእ ነገራት ልዕሊ ደቅኻ ሃብቲ የብልካ። እዞም ኩሎም ንሪኦም ዘለና ኣብዚ ዝጠፍኡ ዘለዉ ንውሩያት ዝነበሩ መንእሰያት ደረፍቲ፣ ካልኦት እውን ኩሎም እዚኣቶም መጻኢኦም ዓቢ ክኸውን ዝኽእል ዝነበረ። እቲ ወላዲሲ ኣብ ውሉዱ እዩ እቲ ተስፍኡ። ስለዚ ነዚ ክኸስር እንተኾይኑ ዓቢ ክሳራ ስለ ዝኾነ ነዚ ከይቅጽል ምእንቲ እቲ መንእሰይ ወለዶ እውን ክበራበርን ደቁ ሓቒፉ ከቀራርቦም፣ ከፋልጦም፣ ይህን ምሂን ከበሃህሎምን ካብ ኩሉ እቲ ዘሎ ሽግራት ከርሕቆምን ተርኡ ክጻወት፣ ነዚ ብሮሽር ኣንቢቡ ከዓ ከም ወላዲ ክገብሮ ዝግባእ እንታይ ምዃኑ ክርዳእ እንዳጸዋዕና፣ ቅድሚ ናብቲ ካልኣይ መደብና ምሕላፍና እዚ መዋዓውዒ ክትሰምዑ ናባኹም ከነብሎ ኢና። ድሕሪኡ በቲ ካልኣይ ኣርእስቲ ክምለሰኩም እየ። ስራት ኣብ ሰሜን ኤውሮጳ ዝመደበሩ ትራንስፈር ጋላክሲ ናይ ነዊሕ ዓመታት ልምዲ ኣብ ዲጂታላዊ መፍትሒ ናይ ሓዋላ ወይ ከዓ ዝውውር ገንዘብ ዘተኣታተወ ትካል ኮይኑ፣ ሕጂ ድማ ጠለብ ዓማዊሉ ንምምላእ ካብ ሙሉእ ኤውሮጳ ናብ ኤርትራ እውን ገንዘብ ክትልእክሉ እትኽእሉ ቅልል ዝበለ መስርሕ ፈጢሩልኩም ኣሎ። እዚ ስርሒት እዚ ነቲ ኣብ ኤውሮጳ ዝርከብ ማሕበረሰብ ኤርትራ ኣብ ዓዱ ንዝርከብ ስድራ ቤቱ ንምድጋፍ ዝጽዕር ዓቢ እፎይታ ዝህብ እዩ። ትራንስፈር ጋላክሲ ንተጠቀምቲ ምቹእ ዝኾነ ኣፕ ኣዳልዩ ካብ ዝኾነ ቦታ ኤውሮጳ ብዲጂታላዊ ኣገባብ ገንዘብ ብምልኣኽ መቕረብኩም ናብ ሂምቦል ብምኻድ ገንዘቦም ክርከቡ ከም ዝኽእሉ ነበስረኩም። እዚ ብፍሉጣት ቨንፐር ካፒታሊስትን ባንከኛታትን ዝድገፍ ሕጋውን ውሑስን ዘተኣማምንን ናይ ሓዋላ ኣገባብ ንዘለና ልዑል ተመክሮ ምትሕልላፍ ገንዘብ ምስክር እዩ። ሕጂ በዚ ጥብቆ ወይ ከዓ ሊንክ ኣቢልኩም ትራንስፈር ጋላክሲ ኣፕ ተመዝጊብኩም ኣውርድዎ። ንኤርትራ ድማ ካብ ኤውሮጳ ገንዘብ ምልኣኽ ክትጅምሩ ትኽእሉ ኢኹም። ብተወሳኺ ትራንስፈር ጋላክሲ ብትግርኛ ድጋፍ ንዓማዊሉ ከም ዝህብ ነበስረኩም። ንዝያዳ ሓበሬታ ወይ ድማ ንሓገዝ ወይ እውን ሕቶታት ምስ ዝህልወኩም ብቁጽሪ ስልኪ 0046 7 20 71 21 69 ተወከሱና። ሰላም ክቡራት ዓማዊልና፣ ተኸታተልትና፣ ተመሊስናኩም ኣለና። እዚ መወዓውዒ እዚ እቲ ትካላት ኣብ ሽወደን ዘለዉ ናብ ኩሉ ዓለም ዝሰድዎ ናይ ሓዋላ ኣገባባት፣ ከምኡ እውን ናብ ኤርትራ ዝጀመሩ ትካላት ብኣምሳና ብምትሕብባር ዝሰድዎ ዘለዉ ኣብ ኣባና መወዓውዒ ክገብሩ ስለ ዝኾነ፣ እቲ ቁፅሪ ብኡ ተፃሒፉ ዘሎ ናቶም ናብኦም ክድውሉን ናባና ደው ኢልኩም ትሓቱና ሰባት ንሕና ዋላ ሓንቲ ክንምልሶ ንኽእል ነገርን ምስኦም ከዓ ዝኾነ ይኹን ናይ ስራሕ ኣፍልጦ ስለ ዘይብልና ነቲ ትካል ከም ትካል ኣባና መወዓውዒ ክኪኖ ምግባር ዝኾነ ይኹን ንፈልጦ ነገር ስለ ዘየለ ኣብቲ እቲ መወዓውዒ ተዋሂቡ ዘሎ ቴሌፎን ቁፅሪ ኣብኡ ኣቲኹም ክትውከስዎም እንዳሓበርና ኣብዚ ቀረባ እዋን እውን ዝያዳ ናይ ዋጋ ምጉዳል ጌርና ኣለና ዝብል ሓበሬታ ህቡ ስለ ዘለዉ ነቲ ሓበሬታ ዝምልከት ዲ ካልእ ቴክኒካል ነገር ናብኦም ደው ኢልኩም ክትውከሱ እንዳተላበና ናብቲ ካልኣይ ኣርእስትና ከስክረኩም እዩ። ኣብቲ ካልኣይ ኣርእስትና ከዓ ኣብ ዝሓለፈ ሰሙናት ኣብ ኤውሮጳዊ ሕብረት እቲ ናይ ሚግሬሽንን ናይ ኣሳይለም ፓክት ድብልዎ ስምምዕ ዝገበሩሉ ሓደ ውዕል ዓብዪ ዝተፈረመ ኣሎ። እዚ ድምፂ ተዋሂብዎ ጸዲቑ ኣብ ኣርባዕተ ቀንዲ ኣዕኑድ ዝተሰረተ ኮይኑ እቶም ኣዕኑድ እንታይ እዮም፣ እንታይ እቲ ስምምዕ በብሓደ ክሓልፎ ክፍትን እየ። እንታይ እዩ ብሓፈሻ እቲ መልእኽቲ ግን ክትርድእዎ ቅድሚ ሕጂ ዘይነበረ ካብ ዶብ ምምላስ፣ ከምኡ እውን ነተን ጠንቂ ስደት ዝኾና ሃገራት ሰባት ዘምፃ ዘለዋ ምስአን ኣብ ስምምዕ ኣቲኻ ናይ ልምዓት መደባት ድዩ ሓገዛት ኩሉ ብዝገብርኦ ነገር ንምሕታት ዝተሓተተ ኮይኑ እተን ኣርባዕተ ኣዕኑድ እዚአን እየን። A common EU system to manage migration ኣብ ዝተወሰነ ግዜ ሓደ ሬፈረንስ ግሩፕ ነይሩ ኣብ ሽወደን ኣብቲ ፓርላመንት ዝቆመ ኣብኡ 2 ዓመት ይኸውን ሬፈረንስ ግሩፕ ኣባል ኮይነ ኸይነ ነይረ። እሱ እንታይ እዩ? ሃርሞናይዜሽን ናይ ኣሳይለም ፕሮሰስ ዝብል ኣብ ዩሮፕ መስርሕ እዩ። ናይ ቅድሚ ሕጂ ሚኒስተር ናይ ሽወደን ኣኒታ ግራዲን ትመርሖ ነይራ። ካልኦት ኣባላት ፓርትታትን ናይ NGOን ከምኡውን ኣብኡ ኣባል ኮይነ ብዝኸደሉ ዝነበርኩ ግዜ ዝነበረ ዝርርብ ንምንታይ እዩ እቲ ገለገለ ሃገራት ናተን ኣሳይለም ፖሊሲ ብጣዕሚ ምስ ስደተኛ ዝድንግፅ፣ ናይ ገለገለ ከዓኒ ትርር ስለ ዝበለ እዚ ገባብ እዚ ክቕፅል ኣይክእልን። ናይ ኢትዮጵያ ናይ ሙሉእ ኤውሮጳ ናይ ኣሳይለም ኣገባብ ሃርሞናይዝ ክንገብሮ ኣለና ዝብል ነይሩ እሞ እተን ቀንዲ ኣዕኑድ ገይሮመን ዘለዉ ሕጂ እንታይ እዩ? ቀዳማይ ሴኪር ኤክስተርናል ቦርደርስ እዩ። ቦርደራትና ክንቆፃፀሮ ኣለና፣ ስክሪን ክንገብሮ ኣለና። እቲ ኤሮዳክ ዝበሃል ናይ ኣሰር ኣፃብዕቲ ገለ ዝወሃቦ ናይ ሓደ ባር ዳታቤዝ ኣብ ሚግሬሽን እውን ክገብርዎ፣ ቦርደር ፕሮሲጀርን ምምላስን ኣብ ቦርደር ሒዝካ ምምላስ ምኽኣልን ዝብል ነገር ሓደ ክራይሲስ ፕሮቶኮል ኤንድ ኣክሽን ኤገንስት ኢንስትሩመንት ዝኾነ ሓውፁት ዝኾነ ናይ ፖሊሲ ለውጥታት ወይ ናይ ኣገባብ ኣተሓሕዛ ክገብሩ እንተኮይኖም ቅልጡፍ ዝበለ ነገር ንክወስዱ ዘኽእሎም ነገር፣ ካልእ ፋስት ኤንድ ኤፊሽንት ፕሮሲጀር ቀልጢፉ ዕቑባ ዝሓትት ሰብ ንፁር ዝኾነ ሕግታት ሃልዩ፣ እንድሕር ዳ እቲ መሰላቶም ተሓልዩ፣ ግን እቲ ናይ ኤውሮጳዊ ሕብረት ስታንዳርድ ፎር ሬፊጂ ኤንድ ስታፍ ኳሊፊኬሽን እውን ኣነፂርካ ቀልጢፍካ ነቲ ሲስተም እውን ኣብዩዝ ዝገብሩ ሰባት ምክልኻል ማለት እዩ። እዚ ካልእ ኢፌክቲቭ ሲስተም ሶሊዳሪቲ ኤንድ ሪስፖንሲቢሊቲ እቲ ዝፀሓፍ ኩሉ ሻዕ ፅቡቅ ኮይኑ ብድሕሪኡ ግን እንታይ እዩ፣ እንታይ ዓይነት ነገራት ንግበር፣ ብኸመይ ኣገባብ ንኺዶ፣ ካብ ሃገር ናብ ሃገር ዝኸዱ ዘለዉ ሰከንደሪ ሙቭመንትስ ከመይ ደው ነብሎ፣ ነዚታት ዝብል ስምምዕ ይኸዱ ኣለዉ። እቲ ቦርደር ኮንትሮል ዝብልዎ ዘለዉ ሕጂ ብዙሕ ክህሉ እዩ። እቲ ፍሪ ሞቢሊቲ ኣብ መንጎ እውን ምቁፅፃር ክህሉ እዩ። እቲ ራብዓይ ከዓኒ ነተን ምንጪ ሃገራት ዝኾና ንዐን ቀዳማይ ከይብገሱ ክኽልክላ ምእንቲ ምስአን ስምምዕ ምግባር። ኣብ ዝኾነ ናይ ኢንተርናሽናል ፓርትነርሺፕ ዝገብርዎ ምስኦም እንታይ ይደልዩ ኣለዉ? ነቶም ሃገራት ሰብ ስደተኛታት ክቋፃፀራሎም ከይሰዳሎም ክገብሩ፣ ናብ ሪኣድሚሽን እምቢ ዝበልዎም ኣብዛ ኤውሮጳ ክመልስዎም ንዝደለዩ ሰባት እተን ሃገራት ክቕበላሎም ምእንቲ፣ እንደገና እቲ ፋይቲንግ ሚግራንት ስማግሊንግ ከዓ ክከላኸልዎን ዳሕራይ ፕሮሞቲንግ ሌጋል ፓስዌይስ ሕጋዊ ዝኾነ መንገድታት ምኽፋት ዝብል። እቲ ሕጂ ከምዚ ክፀሓፍ ከሎ እቲ ሕጊ መብዛሕትኡ ግዜ ንክትሪኦ ከለካ ብፅቡቅ መንገዲ እዩ ዝፀሓፍ። ከምኡ ዝተፃሕፈ ግን ኣብ ተግባር ብዙሓት ኣክቲቪስትስ ሕጂ እዚ ጉዳይ እዚ ብዙሕ ሓደጋ ከምፅእ እዩ፣ ብዙሕ ሽግር ከምፅእ እዩ፣ እዚ ምግባሮም ነቲ ስደተኛ ዝኸፍአ ኩነታት ክመፅእ እንዳበሉ ሻቕላታቶም ዝገልፅሉ ዘለዉ ኩነታት እዩ ዘሎ። ሕጂ እቲ ሻቕላ ጠንቁ እንታይ ምዃኑ ሰብ ክርድኦ ኣለዎ። ቀሊል ነገር ክኸውን ከም ዘይኮነ እዚ ኤውሮጳ ሕጂ ዝሰማምዕሉ ዘለዉ ነገራት ከዓ ንብዙሓት ስደተኛታት ከሸግር ምዃኑ፣ ብነፃ ካብ ሃገር ናብ ሃገር ምንቅስቃስ እውን ክከኣል ከም ዘይኮነ ሰብ ክርድኦ ኣለዎ። እዚ ዝመፅእ ዘሎ ነገራት ኣብ ግምት ኣእቲኻ ክግበሩ ዘለዎም ጥንቃቄታት እንታይ እዩ? እቲ ዕቑባ ክትሓትት ከለካ ዝመፅእ ዘሎ ነገራት ሕጂ እንዳተቐየረ ከይድ ስለ ዘሎ ብዕድል ስቕ ኢልካ ምእታው ተሪፉ ሙሉእ ምድላዋት ጌርካ እቲ ሕግታት ፈሊጥካ ምእታው ከም ዘድሊ ደጊምና እንዳነገርና ናይ ሎሚ መደብ ኣብዚኣ ደው ክነብል ኢና። ዝቕፅል ሰሙን ካልእ ኣገደስቲ እዮም ዝበልናዮም ኣርእስቲ፣ ገለገሊኦም ከዓ ብሰፊሕ ክዝረበሎም ኣለዎም ዝበልናዮም ኣርእስቲ ናባኹም ሒዝና ክንምለስ ኢና። ስጋዕ ሽዑ ሰላም ቅንያት።